ብስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ዝኸበርኩም ኣሕዋትን ኣሓትን፣ ኣብ ናይ ሎሚ ምሸት ትምህርትና ሒዝናዮ መጺእና ዘለና ኣርእስቲ ንስሓ ቦታ ኣብ ቅዱስ መጽሓፍ ዝብል እዩ። ንስሓ ቦታ ኣብ ቅዱስ መጽሓፍ ወይ እውን ቅዱስ መጽሓፍ ብዛዕባ ንስሓ ቦታ እንታይ ይብል ዝብል ትምህርቲ ክንመሃር ኢና ከም ፍቓድ እግዚኣብሔር። ብዛዕባ ንስሓ ቦታ ክንሓስብ እንከለና እግዚኣብሔር ኣብቲ መባእታ ትምህርቲ ክርስቶስ ክንመሃር እንከለና ኣርባዕተ ዓበይቲ ነገራት ከም ዘለዉ ተማሂርና። ሞት፣ ፍርዲ፣ ገሃነመ እሳት፣ መንግስተ ሰማይ። ኣርባዕተ መፈጸምታ ናይ ሰብ። እንተኾነ ግን እግዚኣብሔር ብመደቡ ሰማያዊ ክብሪ ምእንቲ ክንለብስ ብወዱ ብየሱስ ክርስቶስ ዝፈጸሞ ድሕነት ከኣ ርኢናን ሰሚዕናን ማለት እዩ። ኣብቲ ሰማያዊ ክብሪ ኮይኖም እቶም ብፁዓን ንኻልኦት ሰባትን ንፍጥረት ብዝርኢ ፍቓድ ኣምላኽ ኣብ ምፍጻም ይቕጽሉ። ድሮ ምስ ክርስቶስ ነጊሶም ምስኡ ድማ ንዘለኣለም ክነግሱ እዮም ማለት እዩ። እዚ እቲ ኣብ ራእይ ምዕራፍ 22:5 ንረኽቦ ማለት እዩ። እቶም ብፁዓን እቶም ናይ እግዚኣብሔር ሰባት እወ ፍቓድ ኣምላኽ ንኽፍጽሙ ክቕጽሉ እዮም። ምእንቲ ካልኦት ሰባት ከኣ ከማልዱ እዮም ኣብ ሰማይ ምስ ከዱ። ድሮ ምስ ክርስቶስ ነጊሶም ስለ ዘለዉ ከኣ ንዘለኣለም ኣብቲ ቦታ እቲ ክርከቡ እዮም። ኣብ ናይ ኣምላኽ ጸጋን ዕርክነትን ፍቕርን ዘለዉ ወይ እውን እናነበሩ ከለዉ ዝሞቱ ክነሶም ግና ኣጸቢቖም ዘይተነስሑን ዘይተነጽሑን ወይ እውን ዘይነጽሑ ድሕነቶም ዘረጋግጹ እዮም። ብዛዕባ ንስሓ ቦታ ክንሓስብ ከለና መን እዮም እዞም ኣብ ንስሓ ቦታ ዝኣተዉ ኢልና ክንሓስብ ከለና ኣብ ናይ ኣምላኽ ጸጋን ዕርክነትን፣ state of grace ማለት እዩ፣ ፍቕርን ምስ ኣምላኽ ምልምማድ ከለዉ ዝሞቱ ክነሶም ግና ኣጸቢቖም ንስሓኦም ዘይገበሩ ወይ ከኣ ዘይነጽሑ ወይ ከኣ ዘይተናጽሑ ድሕነቶም ዘረጋግጹሉ ቦታ ንስሓ ቦታ ተባሂሉ ይጽዋዕ። እንተኾነ ብድሕሪ ሞቶም ብናይ ምንጻሕ መስርሕ ክሓልፉ እሞ እቲ ናብ ታሕጓስ መንግስተ ሰማይ ንምእታው ኣድላዪ ዝኾነ ቅድስና ክጭብጡ ናይ ግድን እዩ። እዚ ኣብ ሕሩያ ዝፍጸም ካብ ናይ ዝተኾነኑ መቕጻዕቲ ኣዝዩ ዝተፈልየ ናይ መወዳእታ መስርሕ ምንጻሕ ቤተ ክርስቲያን ንስሓ መንጽሒ ወይ ከኣ ቦታ ንስሓ ኢልና ክንሰምዮ ንኽእል። ቤተ ክርስቲያን እውን በዚ ስም እዚ እያ ትጽውዖ። ብዛዕባ ቦታ ንስሓ ወይ ንስሓ ወይ ከኣ መንጽሒ ዝርኢ ትምህርቲ እምነት ቤተ ክርስቲያን ብፍላይ ኣብ ናይ ጉባኤ ፍሎረንስን ጉባኤ ትሬንቶን ቤተ ክርስቲያን እምነታ ብግቡእ ኣነጺራቶ እያ። ትውፊት ቤተ ክርስቲያን ድማ ንገሊኡ ጽሑፋት ቅዱስ መጽሓፍ ብምንጽጻር ብዛዕባ እሳት መንጽሒ ወይ ከኣ ብሓዊ ናይ ምንጻሕ ይዛረብ እዩ ማለት እዩ። ቅዱስ መጽሓፍ ባዕሉ ብርእሱ ስዒብና ክንሪኦ ኢና ብዛዕባ ቅዱስ መጽሓፍ ከመይ ገይሩ ነዚ ሓሳብ እዚ ከም ዝገልጾ። ንገሊኡ ንእስ ዝበለ ጉድለታት ብዝርኢ ቅድም መወዳእታ ፍርዲ ምውሃቡ፣ ቅድሚ እቲ ናይ መወዳእታ ፍርዲ ምምጻእ ማለት እዩ፣ እሳት መንጽሒ ከም ዘሎ ክንኣምን ኣሎና። እቲ ሓቂ ብርእሳ ዝኾነ ከም ዝብሎ፣ ተጻይ መንፈስ ቅዱስ ዝጸረፈ ኣብዚ ዓለም እዚ ወይ ኣብዚ ህይወት እዚ ኮነ ኣብ ዝመጽእ ዓለም ኣይክሕደገሉን እዩ። ካብቲ ሓሳብ እቲ እንርድኦ እንተ ደኣ ሃልዩ ኸኣ፣ ገሊኡ በደላት ኣብዚ ዓለም እዚ ከም ዝሕደግ፣ ገሊኡ ግን ኣብ ዝመጽእ ዓለም ከም ዝሕደግ ኢና ንርኢ ይብሉ ኣብ ጉባኤ ሊዮን ካልኣይ ማለት እዩ፣ 1274። እዚ ትምህርቲ እዚ ኣብ ቅዱስ መጽሓፍ ከይተረፈ ዝተጠቕሰ፣ ምእንቲ ሙታን ኣብ ዝግበር ጸሎት ዝተመስረተ እዩ። ይሁዳ ግና ነቶም ብእምነት ዝሞቱ ዘደንቕ ዓስቢ ተነቢሩሎም ከም ዘሎ ስለ ዝተገንዘበ፣ ነቲ ቅዱስን መንፈሳውን ተግባር ፈጸሞ። እንታይ ማለት እዩ? ምእንቲ ምዉታን ምጽላይ፣ ምእንቲ ምዉታን ቅዳሴ ምግባር ማለት እዩ። ምእንቲ እዚ እቶም ዝሞቱ ካብ ሓጢኣቶም ሓራ ምእንቲ ክኾኑ፣ ሕድገት ሓጢኣት ዝረኽቡሉ መስዋእቲ ኣዕረገ ይብል። እዚ ኣብ ካልኣይ መቃባውያን ምዕራፍ 12:46 ንረኽቦ እዩ። ድሓር ብሰፊሑ ክንሪኦ ኢና። ካብ መጀመርያ ኣትሒዛ ቤተ ክርስቲያን እምበኣር ዝክረ ሙታን ወይ ከዓ ዝኽሪ ናይ ሙታን ከተኽብር፣ ንኹሎም ሙታን ጸሎት ክግበርን ብፍላይ መስዋዕተ ቅዳሴ ከተዕርግ፣ ምእንቲ እዚ ኸዓ ካብ ሓጢኣቶም ነጺሖም ነቲ ብፁዓዊ ዝኾነ ወይ ከዓ ናይ ብፅዕና ዝኾነ ራእይ ናይ እግዚኣብሔር ከም ዝጭብጡ ክትገብር ፀኒሓ እያ። ምእንቲ ሙታን ምፅዋት ክግበር፣ ስሬት ሓጢኣት ዘለዎ ናይ ግብረ ንስሓ ተግባራት ክፍፀም ከተንቀሳቕስ ከዓ ተረኺባ እያ። በዚ ሓሳብ እዚ እንታይ ክርዳእ ንኽእል? ቤተ ክርስቲያን ብዛዕባ እዞም ሰባት እዚኣቶም ትብሎ ነገር፣ ንኣብነት ቅዱስ ዮሃንስ ኣፈወርቅ ብዛዕባ እዚኦም እንታይ ይብል? ንሓግዞም፣ ንዘክሮም ከዓ። ደቂ ኢዮብ በቲ ናይ ኣቦኦም መስዋእቲ እንተ ደኣ ነፂሖም፣ ምእንቲ ሙታን እንገብሮ ናትና ወፈያን መስዋእትን እውን ምፅንናዕ ከም ዘምፅኣሎም ንምንታይ ንጠራጠር? ምእንቲ እዚ ነቶም ዝሞቱ ንምርዳእን ምእንታቶም ጸሎት ንምዕራግን ክንስከፍ ወይ እውን ክንጠራጠር የብልናን ይብል። ዝኸበርኩም ኣሕዋትን ኣሓትን፣ ንስሓ ቦታ ኣብ ቅዱስ መጽሓፍ ክንብል ከለና ወይ እውን ቅዱስ መጽሓፍ ብዛዕባ ንስሓ ቦታ እንታይ እዩ ዝብል ሓሳብ እስከ ጥቕሲ ብጥቕሲ ክንርእዮ፣ ንርድኢት ምእንታን ንጽቡቕ ክንስዕቦ። እቲ ቀዳማይ ጥቕሲ ዝመጽእ ካልኣይ መጽሓፍ መቃባውያን ምዕራፍ 12 ካብ 33 ክሳብ 45 ዘሎ እዩ። ከንብቦ እየ። ብድሕሪ እዚ ይሁዳ መቃብዮስ ሰራዊቱ ኣኪቡ ናብ ከተማ ኣዶላ ከደ። ሽዑ ድሮ ቀዳም ስለ ዝነበረ፣ ከምቲ ልማዶም ብገዛእ ርእሶም ኣንጽሑ። ኣብኡ ከዓ ቀዳም ኣኽበሩ። ንጽብሒቱ እቲ ነገር ግድን ክፍጸም ስለ ዝነበሮ፣ ኣንጊሆም ናይቶም ኣብ ውግእ ዝሞቱ ሰባት ሬስኦም ኣከቡ። ናብ መቓብር ኣቦታቶም ወሲዶም ከዓ ቀበርዎም። ኣብ ነፍሲ ወከፍ ሬሳ ንኣይሁድ ብሕጊ ክልኩል ዝነበረ ምስሊ ጣኦታት ኣብ ትሕቲ ክዳውንቶም ተረኽበ። ስለዚ ኩላቶም ነቲ ብሓቂ ዝፈርድን ንስውር ነገራት ዝገልጽን እግዚኣብሔር ኣመስገንዎ። ምእንቲ እዚ ናብ ጸሎት ተመሊሶም እቲ ዝተፈጸመ ሓጢኣት ምእንቲ ክድምሰስ ለመኑ። ብድሕሪ እዚ ይሁዳ ነቶም ምስኡ ዝነበሩ ሰባት ነቲ ሓጢኣት እቶም ዝሞቱ ሰብ ስለ ዝረኣየ ካብ ሓጢኣት ክጥንቀቑ መዓዶም። መሊሱ ከዓ 2000 ብሩር ገንዘብ ኣኪቡ ምእንቲ ሕድገት ሓጢኣት መስዋእቲ ክውፈ ናብ የሩሳሌም ናብታ ዓባይ ቤተ መቕደስ ከደ። ይሁዳ ማለት እዩ። ይሁዳ ብትንሳኤ ሙታን ይኣምን ስለ ዝነበረ ነቲ ክቡር ተግባር ፈጸሞ። ንሱ ሙታን ከም ዝትንስኡ ዘይኣምን እንተዝነብር ምእንቲ ሙታን ምጽላይ ከንቱን ዕሽነትን ምኾኖ ነይሩ። ስለዚ ኣብዚ ሓሳብ እዚ እንታይ ንርዳእ ንሕና? ነቶም ብእምነት ዝሞቱ ዘደንቕ ዓስቢ ምድላይ ከንቱን ዕሽነትን ምዃን ኣይኮነን ይብለና ኣሎ ይሁዳ። ንሱ ነቶም ብእምነት ዝሞቱ ዘደንቕ ዓስቢ ተቐሚጡሎም ከም ዘሎ ስለ ዝተገንዘበ እዩ ከዓ ነቲ ቅዱስን መንፈሳውን ተግባር ዝፈጸሞ። ስለዚ ዝሞቱ ካብ ሓጢኣቶም ምእንቲ ክፍትሑ ጸሎት ምግባር ጽቡቕ ተግባር እዩ ብመሰረት ቃል ኣምላኽ። ብዛዕባ ንስሓ ቦታ ክንብል እንከለና እዚ ጥቕሲ እዚ ኣብ መጽሓፍ መቃባውያን ብካቶሊካዊት ቤተክርስትያን ቅቡል ዝኾነ ክፍሊ ቅዱስ መጽሓፍ እዩ። ብካልኦት እምነታት ቅቡል ኣይኮነን። ማለት እዚ መጽሓፍ እዚ ቃል ኣምላኽ ክነሱ ገሊኣቶም እምነታት ከም ልቢ ወለድ መጽሓፍ እምበር ከም ክፍሊ ቅዱስ መጽሓፍ ኣይቅበልዎን እዮም። ምኽንያቱ ንህላዌ ንስሓ ቦታ ክቕበልዎ ስለ ዘይደልዩ እዮም። ኦርቶዶክሳውያን ኣሕዋትና ነቲ ንስሓ ቦታ ዝብል ስም እኳ እንተዘይተቐበሉ ድሕሪ ሞት ግዜ ንስሓ ቦታ ዕዳ ሓጢኣት ከም ዘሎ ግን ይኣምኑ እዮም። ከምኡውን ቀዳሞት ኣረማውያን ማለት ግሪኻውያን፣ ሮማውያን፣ ህንዳውያን፣ ሂንዱይስት፣ ቡዲስት ዝኣመሰሉ እምነታት ድሕሪ ሞት ቦታ ንስሓ ከም ዘሎ ይኣምኑ ነይሮም። ነፍሲ ካብ ስጋ ምስ ወፀት ወይ ምስ ተፈለየት ናይ መወዳእታ ቦታ ዕረፍቲ ብፅዕነት ቅድሚ ምእታዋ ካብ ርስሓት ኣበሳኣ ክትነፅሕ ኢላ ኣብ ሓደ ቦታ ሓደ ክትሳገር ዘለዋ ተግባር ኣለዋ። በዚ እውን እንታይ ኢና ንርዳእ? ገለገለ እምነታት እውን ንስሓ ቦታ ስለ ዘለዎም ምእንቲ ሙታን ይጽልዩ እዮም። ስለዚ እዚ ሓሳብ እዚ ግዝያዊ መቕፅዒ ቦታ ኮይኑ ናብ መንግስቲ ኣምላኽ እታ ነፍሲ እቲኣ ፀርያን ነፂሓን ናይ ትኣትወሉ እዩ። እዚ ከዓ ነቶም ፍኹስ ዝበለ ሓጢኣት ዝገበሩ ምስ እግዚኣብሔር ብርቱዕ ፍቕሪ ዘለዎም ዝግባእ ንስሖም ዘይፈፀሙ ሰባት ዝምልከት እዩ። ካልኣይ ጥቕሲ ማቴዎስ 5 ካብ 25 ክሳብ 26። ምስቲ በዓል ነገርካ ቀልጢፍካ ተዓረቕ፣ እንተዘይኮነ እቲ በዓል ነገርካ ናብ ዳኛ ከሕልፈካ እዩ። እቲ ሓላውኻ ናብ ቤት ማእሰርቲ ክድርብየካ እዩ። ነታ መወዳእታ ሳንቲም ክሳብ ትኸፍል ካብ ቤት ማሕቡስ ከም ዘይትወፅእ ብሓቂ እብለካ ኣለኹ ብምባል ኢየሱስ የጠንቅቐና። በዓል ነገርና ኣምላኽ ብርእሱ እዩ። ነገርና ከዓ ሓጢኣት እዩ። ኣብዚ ዓለም እዚ ብሓጢኣትና ተናዚዝና ምስ እግዚኣብሔር ተዘይተዓሪቕና ድሕሪ ሞትና ኣብ ንዋይ ዓለም ንሱ በቲ ንንእሽተይ ሓጢኣትና ንስሓ ቦታ ክፈርደና እዩ። ካብዚ ንዝኾነ ንእሽተይ ሓጢኣት ከይተነሳሕና ፈጺምና ኣይክንወፅን ኢና። ምእንቲ እዚ ለባማት እንከለና ብህይወት እንከለና ንኹሉ ሓጢኣትና ዓብዪ ኮነ ንእሽተይ ብኑዛዜ ክንድምስሶ የድሊ። ካሕሳ ገሃነመ እሳት ኮነ ንስሓ ቦታ ፈጺሙ ብርቱዕ እዩ። ምእንቲ እዚ ምስ ናይዚ ምድሪ እዚ ስቓይ ክነጻጸር ብፍጹም ከዓ ኣይክእልን እዩ። ሳልሳይ ጥቕሲ ማቴዎስ 12 ካብ 2 ስጋብ 3። እቲ ተጻይ ወዲ ሰብ ማለት ክርስቶስ ቃል ጸርፊ ዝዛረብ ክሕደገሉ እዩ። ተጻይ ዝኾነ ሰብ ቃል ጸርፊ ዝዛረብ ክርስቶስ ባዕሉ እንታይ ኢሉ ክሕደገሉ እዩ። እቲ ተጻይ መንፈስ ቅዱስ ዝጻረፍ ግን ኣብዚ ዓለም ዝኾነ ኣብ ዝመጽእ ዓለም ኣይሕደገሉን እዩ እናበለ የጠንቅቐና። ኣብዚ ዓለም እዚ ኣዳም ብጥምቀት፣ ሓጢኣት ኣዳም ማለት እዩ፣ ብጥምቀት ይሕደግ። ካብ ወለድና ዝወረስናዮ ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ መንፈስ እዩ ዝብል ዮሃንስ ወንጌላዊ ኣብ ምዕራፍ 3 ቁጽሪ 5 ናይ ወንጌሉ። ኣብዚ ዓለም እዚ ሓጢኣት ኣዳም ብጥምቀት ዝሕደግ። ናይ ርእስና ሓጢኣት ዓብዪ ኮነ ንእሽተይ ግን ብኑዛዜ ጥራሕ እዩ ክሕደግ ዝኽእል። ምስ ዓብዪ ሓጢኣት እንተሞትና ናብ ገሃነመ እሳት ንኸይድ። ምስ ንእሽተይ ሓጢኣት ጉድልነት፣ ሸለልትነት መንፈስ እንተሞትና ግን ኣብ ንስሓ ቦታ ኣቲና ክሒስናዮ ናብ መንግስቲ ሰማይ ንሓልፍ። ዝኾነ ንእሽተይ ሓጢኣት ወይ ጉድልነት መንፈስ ዝፈጸመ ናብ መንግስቲ ሰማይ ክኣቱ ኣይክእልን። ብመሰረት ራእይ ምዕራፍ 21 ቁጽሪ 27። ዝኾነ ሰብ ንእሽተይ ሓጢኣት ወይ ጉድልነት ናይ መንፈስ ወይ ህይወት ብክርስቶስ ጉድልነት ዝፈጸመ እንተ ኣሎ ኮይኑ መንግስቲ ሰማይ ክኣቱ ኣይከኣሎን እዩ። ኣብ ገሃነመ እሳት ኣቲና ሓጢኣትና ኣይመሓርን እዩ። ኣብኡ ንዘለኣለም ምስቓይ ብሓዊ ምሕራር ጥራሕ እዩ ዘስምዕ። ምእንቲ እዚ ድሕሪ ሞትና ካሕሳ ሓጢኣትና እንፍጽመሉ ንስሓ ቦታ ጥራሕ እዩ። እዚ ንስሓ ቦታ ከዓ ግዝያዊ መቕጽዒ ቦታ ምዃኑ ካብዚ ጥቕሲ እዚ ክንርድኦ ንኽእል። ራብዓይ ጥቕሲ ቀዳማይ ቆሮንቶስ ምዕራፍ 3 ቁጽሪ 13። ኣብቲ ብሓዊ ብፍርዲ ዝግለጸሉ መዓልቲ ናይ ነፍሲ ወከፍና ስራሕ ክገሃድ እዩ ይብል ሃዋርያ ጳውሎስ። እቲ ሓዊ ድማ ናይ ነፍሲ ወከፍ ስራሕ ዓይነት ከመይ ከም ዝኾነ ክፍትኖ እዩ። እቲ ኣብ መሰረት ዝጸንሐ ስርሑ እንተ ደኣ ጸኒዑ፣ ሰራሕተኛ ጻምኡ ክረክብ እዩ። እቲ ስርሑ እንተ ደኣ ተቓጺሉ ግን ቅጽዓት ክቕበል እዩ። ንሱ ግን ከም ብማእከል ሓዊ ዝሓልፍ ክድሕን እዩ ይብል ቅዱስ ጳውሎስ። ንጽርቲ ጥቕሲ ክደግሞ እየ። ኣብቲ ብሓዊ ብፍርዲ ዝግለጸሉ መዓልቲ ናይ ነፍሲ ወከፍ ሰብ ስራሕ ክገሃድ እዩ። እቲ ሓዊ ድማ ናይ ነፍሲ ወከፍ ስራሕ ዓይነት ከመይ ከም ዝኾነ ክፍትኖ እዩ፣ ከጽርዮ እዩ ማለት እዩ። እቲ ኣብ መሰረት ዝሃነጸ ስርሑ እንተ ደኣ ጸኒዑ፣ እቲ ሰራሕተኛ ጻማኡ ክረክብ እዩ፣ ተኾሊዑ ክወጽእ እዩ። እቲ ስርሑ እንተ ደኣ ተቓጺሉ ግን ቅጽዓት ክቕበል እዩ። ንሱ ግን ከም ብማእከል ሓዊ ክሓልፍ ክድሕን እዩ ይብል ጳውሎስ። ስለዚ ብማእከል ሓዊ ሓሊፉ ይድሕን፣ ብማእከል ንስሓ ቦታ ሓሊፉ ኸዓ መንግስቲ ሰማይ ይኣቱ ማለት እዩ። ናይዚ ንባብ እዚ ትርጉም ከምዚ እዩ። እቶም መንግስቲ ኣምላኽ ዘበስሩ ልኡካን ሃዋርያት ነዚኦም ስርሖም ጽቡቕ ስለ ዝኾነ ንሳቶም ከኣ ስርሖም ይዕወቱ ወይ ይድሕኑ። ገሊኦም ብጌጋ ስለ ዝሰርሑ ጻዕሮም ከንቱ ይኸውን። ንሳቶም ግን ብሓዊ ንስሓ ቦታ ጸርዮም ይድሕኑ፣ ኣብ መንግስቲ ሰማይ ከኣ ይኣትዉ። ስለዚ ኩሉ ግዜ ንፍጽሞ ናይ እምነት ጉዕዞ፣ ናይ እምነት ስራሕ ወይ እውን ምስ እግዚኣብሔር ሓቢርካ ናይ ምስራሕ ብጽቡቕ ነዲቕናዮ እንተ ደኣ ኾይንና ድሮ እቲ ዓስቢ ዓወት ክንቅበል ኢና ማለት እዩ። እቲ ንቓለይ ዝሰምዕ በቲ ዝለኣኸኒ እውን ዝኣምን ህይወት ዘለኣለም ክወርስ እዩ ይብል ኢየሱስ። ግና ገሊኡ ብሸለልትነት ወይ ብጽቡቕ ርድኢት ብዘይኮነ ክንሕዞ እንከለና ከምቲ ሃዋርያ ጳውሎስ ዝብሎ ዘሎ ብሓዊ ክሓልፍ ክድሕን እዩ ይብል። ብሓዊ ሓሊፍና ነጺሕና ጸሪና ንኽብሪ መንግስቲ ኣምላኽ ክንኣቱ ምዃንና እዩ ዝዛረብ። ቅድስቲ ቤተ ክርስቲያን ብዛዕባ ንስሓ ቦታ እተምህሮ ነገር እንታይ እዩ? ጆርጅ መጽሓፍ ክንርኢ ጸኒሕና፣ እስከ ቅድስቲ ቤተ ክርስቲያን ከ እንታይ ትብል? ቅድስቲ ቤተ ክርስቲያን ብህላዌ ንስሓ ቦታ ኣግሂዳ ተናጊራ እያ። ኣብ ጉባኤ ሊዮን 1245 ቤተ ክርስቲያን ኣብ ዝተገብረቶ ጉባኤ፣ ኣብ ጉባኤ ፊሬንሰ 1431፣ ኣብ ጉባኤ ተረንቶ 1545፣ ኣብ ካልእ ጉባኤታት እዋናት እውን ንቅዱስ መጽሓፍ ተኸቲላ ንስሓ ቦታ ከም ዘሎ ዓንቀጽ ሃይማኖት ከም ዝኾነ ኣልዒላ ኣስተምህራ እያ። ከምዚ ኸኣ ትብል ቤተ ክርስቲያን፣ እቶም ብሓጢኣቶም ብሓዊ ብሓቂ ተነሲሖም ብጸጋ ኣምላኽ ዝሞቱ፣ እቲ ካሕስኦም ዘይከፈሎ ሰባት ነፍሳቶም ናብ ንስሓ ቦታ ይኸዳ። እቶም ብሓጢኣቶም ብሓቂ ተነሲሖም ብጸጋ ኣምላኽ ዝሞቱ፣ እቲ ካሕስኦም ዘይከፈሎ ሰባት ነፍሳቶም ኣብ ንስሓ ቦታ ይኸዳ። ኣብኡ ካሕሰአን ይፍጽማ። እዚ ካሕሳ እዚ ግዜኡ ምእንቲ ክሓጽር ናይ ሕያዋን መንፈሳዊ ሓገዝ የድልየን እዩ። እዚ ኸኣ እንታይ ማለት እዩ? እዚ ሓገዝ እዚ መስዋዕቲ ቅዳሴን ካልእ መንፈሳዊ ተግባርን እዩ። እዚ ረድኤት እዚ ኣድላዪ እናበለት ቤተ ክርስቲያን ተነሰ። ስለዚ ምንም እኳ ኣብዚ ዓመተ ምህረት እዚ ጉባኤታት ኣሎ፣ ግን እምነት ናይቶም ቀዳሞት ክርስቲያን ጥራሕ ዘይኮነ ኣረማውያን እውን ከይተረፉ መንግስቲ ሰማይ ከም ዘሎ ይኣምኑ። ድሕሪ ሞት ከዓ መቕፅዒ ቦታ ከም ዘሎ ከዓ እቶም ኩሎም ኣብ ላዕሊ ኣቐዲምና ዝጠቐስናዮም ሃይማኖታት ማለት እዩ፣ ግሪኻውያን፣ ሮማውያን፣ ህንዳውያን፣ ሂንዱይስት፣ ቡዲስት ዝበሃሉ እዚኣቶም ኩሎም እወ ድሕሪ ሞት ንስሓ ቦታ ከም ዘሎ ይኣምኑ። ክሳብ ሕጂ እውን ነዚ እምነት እዚ ተኸቲሎም ይኸዱ። እዚ ንስሓ ቦታ እዚ ናይ ሓጢኣት በደልን ካሕሳን ዝፍጸመሉ ቦታ እዩ። ኣብ ዝኾነ ሓጢኣት ክልተ ነገር ኣሎ፣ ማለት በደልን ካሕሳን። ብሓጢኣትና ምስ ተናዘዝና እግዚኣብሔር በደልና ብምሉእ ይቕረ ይብለልና፣ ይምሕረና። እቲ ካሕሳ ግን ካባና ይጽበዮ እዩ። ክንገብሮ ዝግባኣና ነገራት ኣሎ። ኢየሱስ ነቲ ለምጻም ሰብ ምስ ኣሕወዮ፣ ኢየሱስ ነቲ ዕዉር ምስ ኣሕወዮ፣ ሓውዩ ተወዲኡ። ኪድ ኬድካ ናብ ካህን ተረአ ኢልዎ። ቀኖናኻ ፈጽም፣ ካሕሳኻ ፈጽም። ሓዊኻ ኢልካ ተዛኒኻ ትኸዶ ጉዳይ ኣይኮነን። እግዚኣብሔር ሓዊካ ግን ምስ እግዚኣብሔር ዘለካ ካልእ ህይወት እንተለካ ንክትሓልፎ ዝግባኣካ ሓበሬታ ይህብ ማለት እዩ። እዚ ካሕሳ እዚ ጸሎት፣ ተጋድሎ፣ ዝኾነ ግብረ ሰናይ። ስለዚ ኣብ ኑዛዜ ቀኖና ዝወሃበና እዚ ካሕሳ እዚ ኣብ ምድሪ እንተዘይፈጺምናዮ ድሕሪ ሞትና ኣብ ንስሓ ቦታ ክንፍጽሞ ኣይግድን እዩ። ነስተውዕል፣ ካብ ንስሓ ቦታ ካሕሳ ኣብዚ ዓለም እዚ 1000 ግዜ ይሕሸና። ስለዚ ብዙሕ ግዜ ክንጽሊ እንከለና ነተን ኣብ ንስሓ ቦታ ዘለዋ ነፍሳት ዘክረን እሞ ብዙሓት ሰባት ነቶም ብክርስቶስ ኣሚኖም ዝሞቱ ስለ ዘይዝክርዎም እዩ። ከም ናይ ገሊኣቶም እምነታት ኣዘራርባ ዝሞተ ኣብቂዑ እዩ፣ ወዲኡ እዩ፣ ሓሙኽሽቲ ኮይኑ እዩ ሓሪሩ ይብሉ። ሓሙኽሽቲ ሓሪሩ እንተ ደኣ ኮይኑ ክርስቶስ ንምንታይ ሞይቱ? ክርስቶስ ከ ስለምንታይ ኣብ ቃሉ ስጋይ ዝበልዐ ደመይ ዝሰቲ ናይ ዘለኣለም ህይወት ክረክብ እዩ፣ እንተሞተ እውን ከተንስኦ እየ ዝብል ስለምንታይ? ስለዚ ኣብ ቋንቋና እቲ ንጥቀሞ ቋንቋ ብንጹር ክንጥቀም ኣለና። ዝሞተ ሰብ ኣየማልድን እዩ፣ ዝሞተ ሰብ ወዲኡ እዩ፣ ኣብዛ ምድሪ እዚኣ ጥራሕ እዩ ክብል እንከሎ ምስ ናይ ክርስቶስ ኣብ ምዕራፍ 6 ዘሎ ዮሃንስ ወንጌል ዝጻረር ቃል ቋንቋ ይዛረብ ኣሎ ማለት እዩ። የሱስ ኣብ ቃል ንጹር ነጊሩ፣ ስጋይ ዝበልዐ ደመይ ዝሰቲ ናይ ዘለኣለም ህይወት ኣለዎ። ከም ሰብ እውን ኣብዚ ምድሪ እዚ ጉዕዞ እንተፈጸመ ዳሕረይቲ መዓልቲ ክትንስእ እዩ። ስልጣን ናይ ኣምላኽ። ስለዚ ተጋድሎና ኣብዚ ምድሪ እዚ ክኸውን ከም ዝግብኦ፣ እቲ ዘይተገብረ ናይተን ንስሓ ቦታ ዝዝክረን ዘይብለን ነፍሳት፣ ዝቐድሰለን ዘይብለን፣ ቅዳሴ ዘይገብረለን ዘለዋ ሰብ፣ ወለድና ክኾኑ ይኽእሉ እዮም፣ ኣሕዋትና ክኾኑ ይኽእሉ እዮም፣ ኣዝማድና ክኾኑ ይኽእሉ እዮም፣ ፈተውትና ክኾኑ ይኽእሉ እዮም፣ ክርስቶሳውያን ኣሕዋትና ኣሓትን ክኾኑ ይኽእሉ እዮም። ነዞም ሰባት እዚኣቶም ጎይታይ ኣብ መንግስትኻ ተቐበሎም ኢልና ቅዳሴ ክንገብረሎም ንርእስና እውን ክንሰናዶ ከም ዘለና ዝሕብረና እዩ። ስለዚ ንስሓን ካሕሳ ሓጢኣትናን ተጣሚሩ ዝኸይድ እዩ። ንስሓ ጌርካ ምሕረት ረኺብካ ኣለኻ፣ ግን ንእግዚኣብሔር ከዓ ካሕሳ ሓጢኣትካ ከዓ እትህቦ መንፈሳዊ ተግባር ከም ዘሎ ክርዳእና ኣለዎ። ቤተ ክርስቲያን ብቅዱሳና እትኸብር ዓባይ ክርስቶስ ዝመስረታ ማሕደር ናይቲ ምእንቲ ድሕነትና ኢሉ ብስግኡን ብነፍሱን መለኮቱን እትጸውር መርከብ እያ። ኣብ ውሽጣ ቅዱሳን ኣለዉ። እዞም ቅዱሳን እዚኣቶም ኣብ ዝተፈላለየ ግዜን ዘመንን ግዜያትን ዝነበሩ እዮም። እስከ ብዛዕባ ንስሓ ቦታ እንታይ ተዛሪቦም ከም ዝኸዱ እስከ ክንርኢ። ቅዱስ ኣትናስዮስ በዓል እስክንድርያ ኣብ ራብዓይ ክፍለ ዘመን ዝነበረ ማለት እዩ። እንታይ ይብል? ኣብ ውሽጢ ምድሪ ተዓጽየን ዝሳቐያ ነፍሳት ናይቲ ንገብረለን ጸሎትን መስዋእትን ጥዑም መኣዛ ይበጽሐን። በዚ ኸኣ ይጸናንዓ፣ ቀልጢፈን ከኣ ንሰማይ ይነፍራ እናበለ እምነቱ ይገልጽ። ቅዱስ ኤፍሬም ሶርያዊ ኸኣ እንታይ ይብል? ነፍሰይ እንካብ ስጋይ ምስ ወጸት ብጸሎትኩም ኣሰንይዋ፣ ኣብ መበል 30 መዓልቲ ኸኣ ተዘከሩኒ። ሙታን ብናይቶም ሕያዋን ጸሎትን መባእን ብዙሕ ይርድኡ እናበለ ከዓ ይዛረብ። ብኸምኡ ኢና እውን 30 ሳልስቲ፣ 7፣ 12፣ 40፣ 36 ወርሒ ዓመት መቐደስ ካብዚ ሓሳብ ዝነቐልና ኢና። ቅዱስ ቄርሎስ ናይ ኢየሩሳሌም ከዓ ሓደ ዓቢ ቅዱስ እንታይ ይብል? ምእንቲ ብናይቶም ቅድሜና ካብዚ ዓለም እዚ ዝኸዱ ኣሕዋት ነፍሳት ንጸሊ። ምኽንያቱ ነፍሳቶም በቲ ምእንተአን እንገብሮ ጸሎት ይሕገዛ እየን ይብል። ከዓ ኣብ ንስሓ ቦታ ዘለዎ ናይ ነፍሳት ዝሕብረና ማለት እዩ። እቲ ዓቢ ቅዱስ ማለት ቅዱስ ኣውጉስጢኖስ ከ እንታይ ይብል? ነተን ብስቓይ ዝግዕራ ነፍሳት ኣድሕን፣ ከመይሲ ስቓየን እንካብቲ ናይዚ ዓለም ስቓይ ኣጸቢቑ ይብርትዕ እዩ። እቲ ናይ ምሕረት ስራሕ ከም ዝጠቕመን ትጠራጠሩ ዲኹም? ጸሎት ራህወአን እዩ፣ ንኣታተን ዓቢ ረድኤት እዩ። መስዋዕቲ ቅዳሴ ነቲ ሓዊ ከመይ ገይሩ ከም ዘዝሕሎ ክንገር ኣይከኣልን እዩ ብምባል ነፍሳት ንስሓ ቦታ ብጸሎት ክረድአን ብመስዋዕቲ ቅዳሴ ክንሕግዘን ከም ዘለና ይዛረብ። ካልእ ቅዱስ እውን ቅዱስ ጎርጎርዮስ ዓቢ ገሊኦም ካብዚ ዓለም እዚ ምስ ሓለፉ ናብ ንስሓ ቦታ ከም ዝኸዱ፣ ገሊኦም ናብ ገሃነመ እሳት ከም ዝኸዱ እፈልጥ እየ እናበለ እምነቱ ብንጹር ይገልጽ። እዚ ገሊኣቶም ሰባት ብናይ ንስሓ ቦታ ሓሊፎም ናብ መንግስተ ሰማይ ከም ዝኣትዉ፣ ገሊኦም ግን ፍርዲ ዝጽበዮም ከም ዘለዉ እናበለ ከዓ ኣነጺሩ ይዛረብ። ቅዱስ ኣንሴልሞ ከዓ ምስ ሞትና በቲ ኣብ ንስሓ ቦታ ዝጽበየና ዝነኣሰ ስቓይ እንካብቲ ኣብ ምድሪ ዘሎ ዝኸፍአ ስቓይ ኣጸቢቑ ይዓቢ እናበለ ብመከራ ንስሓ ቦታ ይዛረብ። ንስሓ ቦታ እውን ክንብል ከለና ቀሊል ነገር ኣይኮነን። ኣዝዩ ብሓዊ ዝጸረየሉ ብርቱዕ ቦታ ምዃኑ ነዚ ነገር እዚ ከይመጽእ ከዓ እዚ ነገር እዚ ህይወትና ከነዕሪ ከም ዘለና ይዛረብ። ቅዱስ ዮሃንስ ዘደማስቆ ዝበሃል ሓደ ዓቢ ናይ ቤተክርስትያን ኣቦ ከዓ እንታይ ይብል? ቅዱሳን ነፍሳት ንስሓ ቦታ ምእንቲ ክረድኡ ክንደይ ተግሁ እናበለ እዘን ነፍሳት እዚኣተን መንፈሳዊ ሓገዝ ኣዝየን ከም ዝብህጋኦ ይፍልጠን። ስለዚ እተን ኣብ ንስሓ ቦታ ዝርከባ ነፍሳት ናትና ጸሎት የድሊ፣ መስዋዕቲ ቅዳሴ የድሊ። ስለዚ ኩሎም ቅዱሳት ኣቦታትና መስዋዕቲ ቅዳሴ ምእንቲ ንስሓ ቦታ ከም ዝገብሩ፣ ኢየሱስ እውን ኣብ ዓርቢ፣ መጀመርያ ዓርቢ እቶም ምእንቲ ንስሓ ቦታ ዘለዋ ነፍሳት ዝጽልዩ ዓስቦም ከም ዝተቐበሉ ንዝተፈላለዩ ቅዱሳን ብራእይ ተራእይዎም እዩ። ብኸምኡ ኢና ከዓ ቤተክርስትያን መጀመርያ ዓርቢ ምእንቲ ንስሓ ቦታ ዘለዋ ነፍሳት እትሓስብ። ቅዱስ ቶማስ ኣኩናስ ከዓ ኣብ ቅድሚ ኣምላኽ ካብቲ ምእንቲ ሕያዋን እንገብሮ ጸሎት እቲ ምእንቲ ሙታን እንገብሮ ሕልፊ ይስማዕ። ምኽንያቱ ሙታን ሕልፊ ሓገዝ የድልዮም፣ ሕያዋን ግን ትሩፋት ክረኽቡ ርእሶም ክረድኡ ዕድል ኣለዎም። እቲ ብህይወት ዘሎ ክንቀሳቐስ ብዙሕ ዕድል ኣለዎ። ንሙታን ክንሕግዝ ከም ዘለና ይምህረና። ነዚ ዓቢ ቅዱስ ቶማስ ኣኩናስ ሓፍቱ ማለት ድንግል ካብ ንስሓ ቦታ ወፂኣ ረድኤት ምስ ለመነቶ ብቅዳሴ ገይሩ ቀልጢፉ ከም ትወፅእ ገበራ። ተራእያቶ ማለት እዩ። ስለዚ ቅዳሴ ከም ዘድልያ ብራእይ ተራእያቶ። ስለዚ ንሓፍቱ ቅዳሴ ከም ዝገበረላ እሞ እግዚኣብሔር ኣብ መንግስቱ ከም ተቐበላ ከዓ እግዚኣብሔር ተመሊሱ እንደገና ነዚ ራእይ እዚ ገሊፁሉ። ስለዚ ንቅዱሳን ብብዙሕ መንገዲ ይግለፀሎም ከም ዝነበረ ቤተክርስትያን ከዓ ኣብዚ እምነት ነቒላ፣ ኣብ ቅዱስ መፅሓፍ ነቒላ፣ ካብ ትምህርቲ ቤተክርስትያን ነቒላ ነዚ ነገራት እዚ ሂባትና ማለት እዩ። ቅድስቲ ካተሪና ዘጀኖቫ ከዓ ብዛዕባ እዚ እንታይ ትብል? ነፍሲ ካብ ስጋ ምስ ተፈልየት ከምቲ ኣምላኽ ዝፈጠራ ንጽሕቲ ኣይኮነትን። ነቲ ፈጣሪኣ ንምርካብ ዝዓግታ ጸገምን ኣበሳን ትርእዮ። ነዚ ጸገም እዚ ዘወግድ ንስሓ ቦታ ከም ዝኾነ ፈሊጣ ቀልጢፋ ኣብያ ትኣቱ። እዚ መጋበሪ እዚ ንስሓ ቦታ ነቲ ምስ ኣምላኽ ምርኻብ ዝኽልክላ ጸገም ዘወግድ ከም ዝኾነ ይርዳእ እናበለት ብቁም ነገር ንስሓ ቦታ ትዛረብ። እንታይ ትብል ዘላ? ነፍስና ብጽሬት እያ ትፍጠር፣ ግን ኣብዚ ምድሪ እዚ ተንቀሳቒሳ ክትነብር ምስ ጀመረት ግን ከምቲ ብንጽሕቲ እግዚኣብሔር ዝፈጠራ ኣይኮነትን ትኸውን። ብናይ ሓጢኣት መልከፍቲ እውን ኣለዋ፣ ብዓቢ ሓጢኣት ይኹን ብንእሽተይ ሓጢኣት። ስለዚ ነዚ ንስሓ ቦታ ክትጸሪ ከም ዘለዋ፣ ኣብዚ ምድሪ እዚ ከዓ ዝያዳ ናይ ንስሓ ቦታ ህይወት ተረዲኡና ነፍሲ ወከፍ ሰብ ንንስሓ ስንዱው ክኸውን ከም ዘለዎ፣ እግዚኣብሔር ምሕረት ከም ምዃኑ፣ ብፍላይ ኣብዚ ዓመት እዚ ዓመተ ኢዮቤል ናይ ምሕረት ዝእወጀሉ ዘሎ፣ ዝመፅእ ዘሎ 8 ታሕሳስ ዝእወጀሉ፣ ቤተክርስትያን ብሓቂ ኣብ ምሕረት ኣምላኽ ኣሚንና እግዚኣብሔር መሓሪ ከም ምዃኑ፣ ፈቃሪ ምዃኑ፣ ሓዳግ ሓጢኣት ደምሳሲ ዝደሊ ምዃኑ ክርዳእ እያ እትደልየና። ዝኸበርኩም ኣሕዋትን ኣሓትን፣ ኣብ ንስሓ ቦታ ዘእትወና በደል ክልተ እዩ። ቀዳማይ ዘይተናዘዝናሉ ንእሽተይ ሓጢኣት ወይ ጉድልነት፣ ካልኣይ ዘይተፈጸመ ካሕሳ ዓቢ ሓጢኣት። ዓቢ ሓጢኣት ተማሒርካ ክነስኻ ቀኖናኻ እንተዘይፈጺምካዮ ንስሓ ቦታ ክትኣቱ። ንእሽተይ ሓጢኣት ዘይተናዘዝካሉ ወይ ዝጎደልካዮ ነገር ከይተናዘዝካሉ እንተሞትካ ከዓ ኣብ ንስሓ ቦታ ኢኻ ትኣቱ። ንእሽተይ ሓጢኣት ናብ ገሃነም እሳት ኣይወስደናን እዩ። ከመይሲ ምስ እግዚኣብሔር ርክብ ኣሎና፣ ጸጋ ኣሎና። ርግጽ እዚ ርክብ እዚ ድኹም፣ ፍቕርና እውን ሙሉእ ኣይኮነን። በዚ ምኽንያት እዚ ንእሽተይ ሓጢኣት ከይተናዘዝናሉ እንተሞትና ትኽኢልና ናብ መንግስተ ሰማያት ክንኣቱ ኣይንኽእልን። ምኽንያቱ ዝኾነ ንእሽተይ ሓጢኣት ጉድለት መንፈስ ኣብ መንግስተ ሰማይ ክኣቱ ኣይክእልን እዩ። ራእይ 21 ቁጽሪ 27። ስለዚ ንዝኾነ ርስሓት መንፈስ ከነልግሶ የድልየና። ነጺሕና ኣብ ንስሓ ቦታ ክንኣቱ የድሊ። ንእሽተይ ሓጢኣት ንምድምሳስ ዘኽእለና ቅድሚ ኩሉ ምስጢረ ንስሓ ወይ ምስጢረ ኑዛዜ እዩ። ድሕሪኡ ኸዓ ጸሎትን ካልእ ግብረ ሰናይ እንገብሮ እዩ። ከምቲ ኣቐዲምና ዝበልናዮ ዕዳ ሓጢኣት ካሕሳ ጉድልነት ኣብዚ ዓለም እዚ ምሽፋኑ 1000 ግዜ ዝሕሸና ካብቲ ዳሕራይ ዝጽግመና። ካሕሳ ንንዋየ ዓለም ብፍጹም ብርቱዕ እዩ። ካሕሳ ዓቢ ሓጢኣት፣ ዓቢ ሓጢኣት ምስ ፈጣሪና ብፍጹም የጻልኣና፣ ጸጋ ይቕንጥጠና፣ ርክብና ምስኡ የቋርጽ፣ ባራዩ ሰይጣን ይገብረና። ከምዚ ኢልና እንከሎና ከይተነሳሕና እንተሞትና ትኽኢልና ናብ ገሃነም እሳት ንኸይድ። ዓቢ ሓጢኣት ብኑዛዜ ዝድምሰስ። እግዚኣብሔር በደልና ይምሕረና እዩ። ግና ናይ ሓጢኣት ቅጽዓት ወይ ካሕሳ ኣይምሕረናን እዩ። እቶም ክንገብሮ ዝግባና ክንገብር ኣለና። ምስ ተማሓርና ንምስጋና ድዩ? ዝተዋህበና ቀኖና ብግቡእ ክንፍጽም ድዩ? ሓድሽ ህይወት ብክርስቶስ ክንነብር ድዩ? መንፈስ ቅዱስ ህይወትና ክንምራሕ ድዩ? ኣረጊት ሰብነትና ክንቅጽል ድዩ? ኣተሓሳስባና ክንቅይር ድዩ? ኣብ መስመር እግዚኣብሔርን ክርስቶስን ክንኣቱ ድዩ? እዚ እቲ ናትና ካሕሳ ዝበሃል። ግዜያዊ ቅጽዓትና ወይ ካሕሳና ክንፈዲ የድልየና ናይ ግድን። ብህይወትና እንከሎና እንተዘይፈዲናዮ ድሕሪ ሞትና ኣብ ንስሓ ቦታ ክንፈድዮ ብርትዒ ከገድደና እዩ። እምበኣርከስ ካሕሳና ኣብ ምድሪ እምበር ኣብ ሰማይ ከይከውን ንጠንቀቕ። ካሕሳ ንንዋየ ዓለም ኣዝዩ ሕሱምን ብርቱዕን እዩ። ሓንቲ ነፍሲ ንስሓ ቦታ ንስኻትኩም ብቐሊል ብዘይ ስክፍታ ትሓጥኡ ኣለኹም፣ ደጊምኩም ኣብኡ ትወድቁ ኣለኹም። ሓንቲ ደቂቕ ነቲ ብዙሕ ብርቱዕ ሓዊ ገሃነም እሳት ንስሓ ቦታ ተትፍትንዎ ንሓጢኣትን ካብ ሞት ኣብሊጽኩም ምፈራሕኩምዎ ነይርኩም እናበለ ተጠንቀቐ። እዚ እተን ንስሓ ቦታ ናብ መንግስተ ሰማይ ዝኣተዋ ነፍሳት ነቶም ዝረኣየኦም እዚ ሓሳብ እዚ የካፍላ ነይረን። ስለዚ እቲ መጻረዪ ሓዊ ኣዝዩ ናይ ሰከንድ እውን ትኹን ከምዚ ዝብርትዓና እሞ ኸዓ ንሓጢኣት ክንፈርሖ ከም ዝግብኣና እዩ ዘረድኣና። ብርታዐ ስቓይ ንስሓ ቦታ እንታይ እዩ? ከምቲ ቅድም ኣቢለ ዝበልክዎ ስቓይ ሓዊ ንስሓ ቦታ ብፍጹም ብርቱዕ እዩ። እዚ ኢልካ ክሕሰብ ኣይከኣልን። ነፍሳት ንስሓ ቦታ እዚ ምድሪ እዚ ሓዊ ምስ ናይ ንስሓ ቦታ ሓዊ ተነጻጺሩ ከም ዝሑል ማይ እዩ ይብሉ። ኣይነጻጸርን። ሓንቲ ነፍሲ ንስሓ ቦታ ንሓደ ሰብ ተራእያቶ፣ ብርቱዕ ትሳቐ ከም ዝነበረት ከኣ ኣፍሊጣቶ። ንሱ ኸኣ ነቲ ስቓይ ክፍትኖ ደለየ። ሽዑ ወያ ነፍሲ እንካብቲ ካብ ገጻ ዝወርድ ውዑይ ረሃጽ ነጥቢ ኣብ ኢዱ ጥብ ኣበለትሉ። ሰብኣይ ስቓይ በርቲዕዎ ኣእወየ። ዝገደደ ኸኣ ዓው ኢሉ ወደቐ። ድሕሪ ሓደ መዓልቲ ልቡ ተመሊሱ ተበራበረ። ኣብቲ ኢዱ ዓቢ ቁስሊ ወጸ። ብግዜ ምስ ሓወየ ኸኣ ንምልክት ዓቢ በሰላ ተረፈ። ነፍሳት ንስሓ ቦታ ሓጢኣት ኣይትግበሩ፣ ተጠንቀቑ፣ ከመይ ገሃነም እሳት፣ ከመይ ገሃነም እሳት ንስሓ ቦታ ኣሎ። ሓዊ ኸኣ ክጽወር ኣይከኣልን ኢና ንበሃል ዘለና ማለት እዩ። ሓደ ኣብ ንስሓ ቦታ ዝኣተወ ሰብኣይ ንሓንቲ ሰበይቲ ተራእይዋ። ኣነ ነዚ ሓዊ ምጽኣሩ ስኢነ፣ ኣብ ንስሓ ቦታ 9 ዓመት ገይረ፣ ግን 900 ዓመት ዝነበርኩ ኮይኑ ተሰሚዑኒ እናበለ ይዛረባ። ክልተ መነኮሳት ብህይወቶም ከለዉ ሓደ ምስ ሞተ እቲ ዝተረፈ ቀልጢፉ ነቲ ዝሞተ ክጽልየሉ ተወዓዓለ። ሓደ ምስ ሞተ ካብ ንስሓ ቦታ ወጺኡ ነቲ ዝተረፈ ብጻዩ ከምዚ እናበለ ገንሖ፣ ኣንታ ሓወይ ክንደይ ትጭክን፣ ቀልጢፍካ ክትረድኣኒ ተሰማሚዕና ዶ ኣይነበርናን? እንታይ ማለት 3 ዓመት ረሲዕካኒ ብምባል ኮረየሉ። እቲ ኸኣ ብፍጹም ደንጽይዎ፣ ኣንታ እንታይ ኢኻ ትብል ዘለኻ? 3 ዓመት ኣብ ንስሓ ቦታ ጌርካ ሓደ መዓልቲ ኢኻ፣ ሬሳኻ እኳ ገና ኣይተቐብረን ዘሎ እናበለ መለሰሉ። ዝኾነ ኮይኑ ብቅዳሴ ቀልጢፉ ረድኦ። እዚ ከም ውሑድ ዝጸንሐ ግዜ እውን ከም ዓመታት ኮይኑ ከም ዘሰክፍ እዩ ዝርዳእና ዘሎ እዚ ታሪኽ እዚ። ቅዱሳን ብብርታዐ ስቓይ ንስሓ ቦታ ክዛረቡ እንከሎ ከምዚ ይብሉ፣ ኣብቲ ሓደ መዓልቲ 1፣ 2፣ 3 ዓመት ኮይኑ ይስምዓካ። ስለዚ እንታይ እዩ ዝእምተና ዘሎ እዚ ማለት እዩ? እግዚኣብሔር ንጽድቅን ንቅድስናን ዘለኣለማዊ ህይወትን ካብ ጸውዓና በዚ ዓመተ ምሕረት ዓመተ ኢዮቤል እዚ ብሓቂ ምእንቲ ርእስናን ነቲ ካልኦትን ተነሲሕና፣ ብፍላይ ከኣ ነተን ኣብ ንስሓ ቦታ ዝርከባ ነብሳት ቅዳሴ ክንቕድሰለን፣ ንፍለጣን ኣይንፍለጣን ብዘየገድስ ኣብ ዝቐረበ ቤተክርስትያን ኮይና ነዚ ምእንቲ ንስሓ ቦታ ዝርከባ ነብሳት ኢና ክንቕድሰለን ከለና ንርእስና እውን ብዙሕ ጸጋ ክንረክብ እዩ ዝረድኣና። ፍልልይ ንስሓ ቦታን ገሃነመ እሳትን፣ ስቓይ ንስሓ ቦታ ግዝያዊ እዩ። ንዝተወሰነ መዓልታት፣ ኣዋርሕ ወይ ኣዝማናት እዩ። ሰብ ንስሓ ቦታ ነቲ ብርቱዕ ስቓዮም ብእምነት፣ ብትዕግስቲ፣ ብተስፋ፣ ዳርጋ ብታሕጓስ ይጸርዎ እዮም። ንኣምላኾም የመስግኑን የኽብሩን እዮም። ናብ መንግስተ ሰማያት ቀልጢፎም ክሳገሩ ኣዝዮም ሃረር እዮም ዝብሉ። ነዚ እዮም ከኣ ረድኤትን ህያዋን ናይቶም ኣብ ምድሪ ዘለና ደጋጊሞም ኢሎም። ስቓይ ገሃነመ እሳት ግን ንዘለኣለም እዩ። መጀመርያ እምበር መወዳእታ የብሉን። እቶም ዝተኾነኑ ሰባት ብሕርቃንን ብተስፋ ምቑራጽን ንሓድሕዶም ይጻልኡ፣ የእውዩ፣ እግዚኣብሔር ይጸልእዎን ይረግምዎን። ስቓይ ከኣ ኣብ ክልቲኡ ሓደ እዩ። እዚ ኸኣ እቲ ኣብቲ ወንጌል ማቴዎስ ምዕራፍ 25 ዘሎ ብዘይጠፍእ ሓዊ እናበለ ዝዛረቦ እዩ ማለት እዩ። ዝኸበርኩም ብክርስቶስ ኣሕዋትን ኣሓትን፣ ብዛዕባ እቲ ናይ ንስሓ ቦታ ትምህርቲ እምበኣር፣ ከምቲ ኣቐዲመ ዝበልክዎ፣ ትምህርቲ ካቶሊካዊት ቤተክርስትያን፣ ንሱ ኸኣ ኣብ ቅዱስ መጽሓፍ ተመስሪታ፣ ኣብ ታሪኽ ኣበው ተመስሪታ፣ ኣብ መጽናዕቲ ኣበው ተመስሪታ፣ ንነዊሕ ዓመት ዝጸንሐ እምነት ክርስትያን ኣብ ግምት እትያ፣ እቲ ንዝተፈላለዩ ቅዱሳን ብዛዕባ ንስሓ ቦታ ዝረኣየን ዝነበረ እሞ ዝጸሓፍ ዝነበረ እሞ ኣብ ቅዱስ መጽሓፍ መሰረት ገይራ እያ እተምህረና። ነዚ ሓሳብ እዚ ነቕልና እምበኣር፣ ሎሚ እዚ ትምህርቲ እዚ እንመሃሮ ዘለና፣ ከምቲ መቑጸርያ ክንገብር ከለና፣ ነተን ኣብ ንስሓ ቦታ ዝርከባ ነፍሳት ከኣ ንሰማይ ይውሰደን ኢልና ንጽሊ ኣለና። ቅዳሴ ዝለዓለ ቦታ ናይ ህይወትና ምዃኑ ክንፈልጥ ኣለና። ቅዳሴ ንዓና ንሓጥኣን ምስ ክርስቶስ ዝሕውሰና እዩ። ስጋይ ዝበልዕ ደመይ ዝሰቲ ምሳይ ሓቢሩ እዩ ዝነብር፣ ኣነ ኣብኡ ንሱ ኸኣ ኣባይ ዝበሎ ርእሴናን ምእንቲ ንስሓ ቦታን በዚ መስመር እዚ ከነቐድስ ከም ዝግብኣና፣ እቶም ዝሞቱ ኸኣ ኣብ ዘለኣለማዊ ህይወት ናይ እግዚኣብሔር ናቱ ኣገልገልቲ ኮይኖም ከም ዝነብሩ በዚ መስመር እዚ ክርድኦ የድሊ። ስለዚ እዚ እምነት እዚ ናይ ቤተክርስትያን ንጹር ናይ ኣሽሓት ዓመታት ዝተኣምነሉ እሞ መሰረቱ ከዓ ቅዱስ መጽሓፍ ስለ ዝኾነ፣ ካብዚ ሓሳብ እዚ ነቒልና እምበኣር ነፍሲ ወከፍና ክንሓስቦን ክንገብሮን ዝግብኣና፣ ብፍላይ ክብሪ መጀመርያ ዓርቢ ክህሉ ከሎ፣ ብናይ ፈረንጂ ካለንደር ይኹን ብናይ ሓበሻ ካለንደር ይኹን፣ መጀመርያ ዓርቢ ዕለት 1 ዝወዓለተና ዓርባ ዝግበር ስግደት ቅዱስ ቁርባን ይኹን መስዋዕቲ ቅዳሴ ይኹን፣ ምእንቲ ኣብ ንስሓ ቦታ ዝርከባ ነፍሳትን ምእንቲ ንርእስናን ኢልና ንጽልዮን ንቕድሶን ስለ ዝኾነ ከዓ፣ በዚ ግዳቲ እምነት ናይ ቀዳሞት ክርስትያን ኣብ ስግደት ቅዱስ ቁርባን ኣብ ንስሓ ስለ ዝኾነ፣ ዝያዳ ንንስሓ፣ ንኑዛዜ፣ ንቓል ኣምላኽ ንህበሉ ግዜ ምዃኑ ክንፈልጥ ኣለና። እዚ ኣነጺርና ክንፈልጦ፣ እወ፣ እግዚኣብሔር ድሮ ሎሚ ብየሱስ ክርስቶስ ገይሩ ይነግረና ኣሎ። እዚ ከዓ ናይ ምሕዳስና ግዜ ስለ ዝበጽሐ እዩ። እዚ ዓመተ ኢዮቤል፣ ዓመተ ኢዮቤል ከዓ ዓመተ ብስራት፣ ዓመተ ድሕነት፣ ዓመተ ምምላስ፣ ዓመተ ለውጢ፣ ዓመተ ፈውሲ፣ ዓመተ ቅብኣት፣ ብዙሕ ትርጉማት እዩ ዘለዎ። ነዚ ተጠቒምና ብሓቂ እዚ ዓመት እዚ ምስ እግዚኣብሔር ኣቦናን ምስ ገዛእ ርእስናን ምስ ቅድስቲ ቤተክርስትያንን ምስ ኣሕዋትናን ሓብትናን ዕርቂ ጌርና ተሓዲስና ንርእስና ናብ እግዚኣብሔር ብዕርግና ብዝተለወጠ ልቢ ናብ ኣምላኽ ተመላሊስና ኣብ መወዳእታ ከዓ ነቶም ዝሓለፉ ክንጽልየሎም፣ ብፍላይ ከዓ ብግቡእ ከምቲ ዝዓበናሉ ዝተምሃርናሎም እቶም ዝሞቱ ኣሕዋትና 12፣ ኣብ 30፣ ኣብ 40፣ ኣብ 6 ወርሒ መስዋዕቲ ቅዳሴ ካልእ ናይ ተስካርን ናይ ገለን ዝግበር ጌጋታት ስኢልካ ግን ዝጠፍእ ገንዘብ ዘይኮነ መስዋዕቲ ቅዳሴ እዩ ዘድልዮም ዝሞቱ ሰባት። ብብልዕን ብመስተን ብምሕራድን ዝጸድቕ ስለ መስዋዕቲ ቅዳሴ ግን ናይ ህይወትና መሰረት ስለ ዝኾነ መስዋዕቲ ቅዳሴ ክነዘክሮም ክንጽልየሎም ከለና ንሕና እውን ንዓና ተሰናዲና ናብቲ መንግስቲ ኣምላኽ ንክንኣቱ እቲ መስዋዕቲ ቅዳሴ ስለ ዝህበና ብርቱዕ ከምቲ ናይ ቤተክርስትያን ትምህርቲ ንቅዳሴን ንመንፈሳውነትን ንሰናይ ተግባራትን ኣብዚ ምድሪ እዚ ንስሓ ጌርካ ንስሓኻን ቆኖናኻን ካሕሳ ሓጢኣትካን ፈጺምካ ምስ እግዚኣብሔር ትዕረቐሉ እዋናት ክንሓስብ ይድልየና። ስለዚ ከምቲ ኣብ መጽሓፍ መቃባውያን ዘንበብናዮ፣ ካልኣይ መጽሓፍ መቃባውያን 12:33-35 ዘንበብናዮ፣ ይሁዳ ብሓቂ ነዚ ነገር እዚ ተረዲኡ ነቶም ሙታን ከም ዘቐደሰሎም እሞ ኣብ እምነቱ ጸኒዑ ነዚ እምነት እዚ ተቐቢሉ ከዓ ንዓና ሎሚ ከምቲ ቃል ኣምላኽ ተመዝጊቡ ዘሎ እዚ ብትንሳኤ ሙታን ንኣምን ዝብል ከዓ ሎሚ ኣብ ቤተ ክርስቲያን ኣብቲ ጸሎተ ሃይማኖት ብትንሳኤ ሙታን ንኣምን፣ እትመጽእ ናይ ዘለኣለማዊ ህይወት ኣሜን ኢልና ንጽልዮ መዓልቲ መዓልቲ ናብቲ ኣንቀጽ እምነት ቤተ ክርስቲያን እምነታ ዝገለጸትሉ፣ እምነታ ዘተባብዓትሉ፣ ንዓለም ብምሉእ እቶም ዘይኣመንትን ከይተረፉ ብትንሳኤ ሙታን ንኣምን ኢላ ዝገለጸቶም፣ ንሕና እውን ክርስቶስ ሞይቱ ካብ ሞት ተንሲኡ እንተ ደኣ ኮይኑ፣ ንሕና እውን ነቶም ብክርስቶስ ኣሚኖም ዝሞቱ ከም ዝትንስኡ፣ ኣብዚ ምድሪ እዚ ቁሩብ ዝጎደልዎ ንድሕሪት ዝተረፉ እንተሎ ኮይኑ ከዓ እግዚኣብሔር ኣምላኽ ነቲ ኣብ መንግስቱ ክቕበሎም ክንጽልየሎምን ናብ እግዚኣብሔር። ሓሲብና ዝያዳ ብፅቡቅ ከነስተንትን ተመሊስና ጥቕስታት ኣስተንቲና ከዓ ኣቱም ቤተክርስትያን ተመስሪትና ብሓቂ ንምውታንና ዘለና ክብሪ፣ ንምውታንና ዘለና ምቕዳስ፣ ንምውታንና ዘለና ኣኽብሮት ንሕና እውን እዚ ነገር ፅባሕ ንዓና ከም ዝፅበየና ክንሓስብ እግዚኣብሔር ኣምላኽና ቅዱስ ፍቓዱ ይኹነልና። ኢየሱስ ክርስቶስ ይመስገን። ዘለኣለማውን ቅዱስን ዝኾንካ እግዚኣብሔር ኣምላኽ ኣመስግነካ ኣለኹ። ጎይታየ ቅዱስ ኢኻ፣ ዘለኣለማዊ ኢኻ። ኣምላኸይ ነዚ ቅዱስ